مزبخيو ممكاي مزتأسرو مأساري قبر خريستوس نسي تسعابي أقول قلت زي مزسونو مساني مزجنا ومجناي نرأس خابه زي مبالي مالتي أقول قلت شفت نداخونس لازم أتزلوا تكندا أقول قلت زي بزي خريستوس تقليزو نزي خريستوس كاب سماي مزيو نسقاي سبعة تقبر نتي بحتونا بتي تنصلو نتي أوشت أم السقاي والسبع سلزراي نزي عرفت خدمتي مالتي وشت السبعة النمركابي مزيو سلسة كبر خريستوس زي كاب زي ريقنا ناي رأسنا بهتا تراي دليل زلنا زمن نحنا حجنا مودعتا زمن محبر أبسخ متسالنا تخكل قبر خريستوس تما قلتي ناي كل نجر كن كونن نحوها أبتن السوزلو تما على يختكونن أفسق عيو أبخايو أفسقنتو أبدخامو زيتي كريستوس كريستوس أو يزركب كريستوس أبي يزقلت قبر كريستوس زلوا أمانة نسيو دحرو تأمرات يسرح شكر يقولون مالت قويتان زدلية تأمرات كندي حمامات كفوسي بوت رايقن كن الزاناقع يهبلنا نسو تسقايو فكان نخبره نتي هياب أملاح انتاي نقبره نخبره نقبله هيابي نسو نزحامو من تاي نمقبار نابتعنا ممزا متصننا عز زسانو بتنبيت متصننا حيل زسانو بمقلاص بمردان مهناص أوجن تأخذ نبل يبلنا نحنا أفنى أملاح كنكون إيد كنكون كنا خنهب كنا خنمتزه كنا خنتصنانع زي ما حاورنا يمنينا نحنا ناي كريستوسينا بزي هجي اتي حقنيا حدنت زلوا سب زرئه كم بلو أنا تعاون له حدنت دي زلك بلوه قويتها آخر أكاي بتنسوز بلكها أبزم درزخت قلت يخابلو من سيات أقل تخالوتون مقلاص مالت بزي مقلاص مالت النبي هونكا زمارة هونكا مقلاص أيقونن كي تقاقي نسوت أقاي مقلاص مالت جن انتاي مالتي هي وتكاس أبايتا خرسوس كون كلا مالتي نفس وكف أماني كم يكون زلو سمس حزكاس أنت خرسوس مثل مرحيز إنه عيل لهم ما عند قبل له شنك تامس إلله وعيل أنت لوكاس أنت يخون كالله مالتي كم بلوسكا مساخ أنت وعيلس خرسوس كم زوا على سمع عن الله بلوه السخاخ يتوعل مساي بلوه تتأنقى قبلوه كم بلو السم دا وعلو كاي سبتج أني غزو علزلهم بالكريستوس مساخان توعيلو أجئنا غنيها كم بلو السخا مساخا يكي توعل بلو أجيدكم تتقبل كاي كريستوس أبي كيدو بلو سخات متأسي كريستوس تقبل كايها نسو حدنت غير كا متأ بلو زابيري بارا كم بلو نتاهم زلو إزي زد لزلو هجي زد تقلت كريستوس حيز كامنسا أبها وكم يبتحقوا سمسلكم زخل سب كمي مخنا I don't know أنا ولا يرأيني جزلو هجي بتعمي السيز اللي زلوا بزما ودعتها زبان نفس وقف كريستوس حيزو متى وأنت كريستوس مساعي للعلم أنت أنا وينكم كتب الله كامبر تأخذ دي تأخذ كتب الكتوعل أما أماني كم بلو أنا تام دحرج جبونا كستيكم كن زمت بلو كريستوس حيزه زمت زتقلت كريستوس أبي وتحيزه زمت بلو كريستوس كأنا بالعز بلا خبر أتوكاي بلو نابل عز بلا حيل اختأتيها كريستوس أب الدارش كي تحرقو أبقى العملاك كي تحرقو أوشت أي زلو قدفو ناب كذا أتخل لهم كريستوس حيزكم أتو ناب زخون السب كتبت حول لهم كريستوس حيزكم أتو إجزاء بيد ما قبره قبري شعو بأخ حليف خسره اسك علتها هبوني إجزاء بيرهون هاللويا ويتاي باره ريك هلا بقاتو جيزس كابزي
قصيلنا نريو اتخلقاي لبل حدنت ناي محبر حدنت يو مجمرتا ناي ولق حدنت يخزارب صنيح مس كريستوس سخا مس ولقخا كريستوس اباخا ناي حدنت بقعت زيمصيو ناي محبر حدنت كتاعتو خشغر يخا مس ناي كال كم محبر حليفون مس كال زلو كونيكشن مالت ناي محبر حدنت تخبركاي اتكالعو حدنت كبر تاعكاي وي بخالي اخا خجزو بخالي بطبب سب بطبب صلمات I don't know بطبب سغا يخون يوحنس 10:7 እንታይ ይብል ኢየሱስ ክርስቶስ ዝጸለየ ጸሎት እዩ ዮሐንስ 10:7 ካብ 10 እንተሪናዮ ሓደ ቃል ኣሎ ስለቶም በቃሎም ባኩን ስለ ዝልምን ዘለኹ ዓለም ንስኻ ከም ዝለኣካኒ ምን ትኽተኣምስ ወአቦይ ከም ትንስኻ አባይ ዘለኻ ኣነ ወናባኻ ከም ድማ ንሳቶም አባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ኩላቶም ትብል የደለ ዘለኹ ኩላቶም ሓደ እንታይ ሓደ ምእንቲ ክኾኑ በአንድነት ፍጹም ክኾኑ ዓለም ድማ ከም ትንኣይ ዝለኣካኒ ዘፍቀርካንን ከምኡ ንኣታተውን ከም ዘፍቀርካዮም ምእንቲ ክትፈልጽ ንሕና ሓደ ከም ዝኾንና ኣነ አባታቶም ንስኻውን አባይ ሓደ ምእንቲ ክኾኑ ኣነ ትዝሃብካኒ ክብሪ ሃብክዎም ይብል ስለዚህ ኣብቲ ኻልኣይ ሓድነት ብክልተ ወገን እዩ ማለት እዩ ምስ ማሕበር ምስ ሓዳር ምስ ካልእ ሰብ ኣብ ስራሕ ምስ ኣካል ክርስቶስ ብምሉእ ሓደ ናይ ምዃን ጉዕዞ ከድልየና እዩ ማለት እዩ ሕጂ ኣብዚ ቀሊል ዝኸውን ምክንያቱ ኣብ ርእሱ ሓድነት ዘምፀአ ምስ ካልእ ሓድነት ናይ ምምፃእ ሽግር የብሉን ትዝኸበደ ኣብ ርእስኻ ሓድነት ምምፃእ እዩ ዛስዋይ ከነቕልሎ ስለ ዘለና ነፍሲ ወከፍና ኣብ ርእስና ሓድነት ተመፂና ድሕሪኡ ከምቲ ኣብ ቃል ኣምላኽ ዘሎ ናይ ኣገልግሎት ድዩ ናይ ዕዮ ድዩ ናብ ሓድነት ዘምፀና ጽሑፍ ኣምላኻዊ ዝኾነ ቃል ስለ ዘሎ ኣይከብደናን እዩ ሰብ ኣብ ርእሱ ሓድነት ተዘይምፅኡ ግን ናይ ርእሱ ስለ ዝሓስብ ሓደ ክመፅእ ኣይክልን እዩ ስለዚ ኣብዚ መወዳእታ ኣገልግሎት ናይ መወዳእታ ዘበን ሓድነት ማሕበር ኣገዳሲ ስለ ዝኾነ ናይ ማሕበር ሓድነት ወሳኒ ናይ ማሕበር ሓድነት ወሳኒ ከም በሎ ነጣም ዘሎ ናይ ማሕበር ሓድነት ወሳኒ በሎ መጀመርታ ግን ናይ ርእስኻ ሓደ ምዃን ምስ ክርስቶስ ብደረጃ ዩኒቲ ብደረጃ ሓድነት ኣምፂኻ ዶ ንስኻ የምፅእ ሰብ ክመሃር ጥራይ ዘለዎ ቀጻሊ ክዓቢ ኣለዎ ምስ ዓበየ ግብሪ ክርስቶስ ምስ ገለጸ እዩ ኣብ ማሕበርታ ክኸውን ዝኽእል ናብ ሓድነት ናይ ሕብረት ክመጽእ ዝኽእል መዓይቲ ክኸውን ዝኽእል እንድሕር ኣብ ርእሱ ሓድነት ተዘይምፅኡ ኣብ ማሕበር ሓድነት ከምፅእ ኣይክእልን እዩ ኩሉ ግዜ ቦታ ኣለዎ ስምዒት ኣለዎ ስምዒቱ ይንቀሳቐስ እዩ ርእሱ ይንቀሳቐስ እዩ ስለዚ ናይ ማሕበር ሓድነት ከምፅእ ኣይክእልን እዩ ዳስዋይ እቲ ኣባይ ዘሎ ክብሪ ንዕኦም ሃብክዎም ኢሉ ኢየሱስ ክርስቶስ ቀዳምነት እምበር ኣብ ሓድነት ወሰንቲ ነጥብታት ሰለስተ ክገልጽ እየ ቁጥሪ ሓደ ክገልጾ ልዕል ዝበለ ቅድስና እንታይ ማለት እዩ ኣብ ቀዳማይ ቆሮንቶስ 13 እንታይ ኢሉ ቀዳማይ ቆሮንቶስ 13 ፍቅዲ 8 ፍቅሪ ከቶ ኣይተቋርጽን እያ ትንቢት እንተሎ ንሱ ክሰዓር ምዝራብ ቋንቋታት እንተሎ ንሱ ክውዳእ ፍልጠት እንተሎ ንሱ ክሰዓር እዩ ኢሉ ፍቅሪ ግን ከቶ ኣይተቋርጽን እያ ኢሉ ሕጂ ኣብ ሕብረት ምስኣተኻ ሰለስተ ወሰንቲ ነጥቢ ክህልዋኻ ኣለወን ምስ ካልእ ኮኔክት ናብ ዩኒቲ ከምፅኻ ዝኽእላ ማለት እዩ ኢየሱስ ክርስቶስ ክብረ ኢሉ ኣሎ ቁጥሪ ሓደ ክብረ ኣምላኽ ክግለጽ ተኾይኑ ኣቀዲመን ክመጻ ዘለወን ፍቅርን ቅድሚ ፍቅርኻ ቅድስና ማለት እዩ ቅድስና ማለት ኣብቲ መጀመርታ ዝተመሃርናዮ ካብ ሓጢኣት ምርሓቕ ጥራይ እዩ ፈረስት ለበል ንሱ ቀዳማይ ደረጃ እዩ ካብ ኩሉ ክፉእ ዘበል ረሓቕ ይብል ቃል ኣምላኽ እዚ ግን ካብ ኩሉ ዘይ ተፈጸመ ፍቅሪ ምርሓቕ ማለት እዩ ካብ ፍጹም ፍቅሪ ዘይኮነ ነገር ኩሉ እንታይ ቅዱስ ኣይኮነን ዝለዓለ ቅድስና ዘለዎ ሰብ ኩሉ ካብ ፍቅሪ ዝገብር ኩሉ ካብ ተፈጸመ ፍቅሪ ዝገብር ስለዛ ሰዋይ ግብሪ ክርስቶስ ዝግለጽ ምስ ሰብ ይኹን ምስ ኣሕዋቱ ዘለዎ ርክብ ካብ ምንታይ ዝኸውን ማለት እዩ ካብ ፍጹም ፍቅሪ ዝኸውን ልዑል ቅድስና ኣለዎ ይበሃል ሓጢኣት ኣይኮነን እዚ እንታይ ደኣ ከምታ ኣምላኽ ዝደልዮ ንሓዊ ይሕዘሎ ማለት እዩ ብፍጹም ብንጹህ ብቅኑዕ ፍቅሪ ይሕዘሎ ማለት እዩ እዚ እንድሕር ኮይኑ ዝለዓለ ሆሊነስ ኣለዎ ማለት እዩ
ስለዚህ ካብ ዘይተፈጸመ ቅድስና ወይ ካብ ዘይተፈጸመ ፍቕሪ ምርሓቅ ኣገዳሲ እዩ ምክንያቱ ትዝለዓለ ቅድስና ካብ ፍጹም ፍቕሪ ዘይኮነ ምፍላይ ማለት እዩ ትዝለዓለ ቅድስና ካብ ፍጹም ፍቕሪ ዘይኮነ እንታይ ምግባር እዩ ምእላይ ካብ ፍጹም ፍቕሪ እንተዘይኮይኑ ዝለዓለ ቅድስና ኣይኮነን ዘለዎ ንሓድነት ከምጻካ ኣይክእልን ስለዚህ ቁጥር 1 ኣብ ማሕበር እምበኣር ካብ ፍቕሪ ወጻኢ ሓድነት ክመጽእ ኣይክእልን ፍቕሪ እንተዘይሃልዩ ሓደ ክትከውን ምስ ካልእ ሰብ ፍጽም ኣይከኣልን ብትንቢት እንድሕር ሓደ ክትከውን ፈቲንካ ብፍልጠት እንድሕር ሓደ ክትከውን ፈቲንካ ብቋንቋታት ምጽላይ ሓደ ኣይመጽን እዩ ጎይታ ብምንታይ ጥራይ ሓድነት ዝመጽእ ብፍቕሪ ጥራይ ፍቕሪ እንድሕር ሃሊካ ካብ ፍጹም ዝኾነ ፍቕሪ እንድሕር ኮይኑ ጥራይ እዩ ፍልጠት ትዝለዓለ ንፍልጠት ትቕድማ ሓንቲ ጥራይ ዘላ ኣብ ቃል ኣምላኽ ፍቕሪ ጥራይ ንፍልጠት ትቕድማ እንታይ ፍቕሪ ንፍልጠት ሕለፍ ትብላ ዝብል ቃል ኣሎ ኣብ ኤፌሶን ንፍልጠት ተሓልፋ መን ጥራይ ፍቕሪ ስለዚህ በሓድነት ፍልጠት እንታኸው ይስዓር ይለወሎ ስለምን በማን ይስዓር ዘሎ ኩሉ ብፍቕሪ ይስዓር ዘሎ ፍልጠት ናብ ፍቕሪ ዘይመጽእ ተኮይኑ ኦልሬዲ ኣብ ፊደል ይኻ ዘለኻ ማለት እዩ ስለዚህ ትዝለዓለ ንኩሉ ትስዕር መንያ ፍቕሪ ስለዚህ ናይ ማሕበር ሓድነት በማን ዝመጽእ ብፍቕሪ ዝመጽእ ኣብ ክርስቶስ ዝተገዝአ ሓድነት ዘለዎ ሰብ ከዓ ናይ ፍቕሪ ምሩኺ ዝኸውን ናይ ፍቕሪ ኣገልጋሊ ዝኸውን በዚ ከዓ ምስ ሕብረታይ ዘመጽእ ዝለዓለ ናይ ማሕበር ሓድነት ዝግለጽ ማለት እዩ ስለዚህ ሓድነት እምበኣር ተምጽኦ ዘይኮነስ ዝግለጽ እዩ ማለት እዩ ከምበሎ ሓድነት ኣይተምጽኦን ኢኻ ብሎ ሓድነት ይግለጽ እዩ ብሎ እንታይነት ኣምላኽ ስለ ዝኾነ ብሎ ኣብ ነፍሲ ወከፍ ሰብ ኣምላኽ ስብእና እንተዘይምጽኡ ሓድነት ኣይገለጽን ይብሎ ኢትዮጵያ ሙሉ ተኣኪብካ ሓንቲ መዓልቲ ኣኼባ ስለ ዝገበርካ ሓደ ኮይና ውዒልና እዚ ዘረባ ጥራይ እዚ እንታይ ዘረባይ ቸርችታት ብሙሉ ተኣኪበን ውዒለን ዘረባይ ኣምላኽ ኣባኻ ክሳዕ ዘይተገልጸ ኣምላኽ ዝቕበሎ ሓድነት ከተምጽእ ኣይከኣለን ናይ ማሕበር ሓድነት ብምንታይ ዝተቐበልካዮ ክርስቶስ ኣብ ርእስኻ ክግለጽ ኣለዎ ናይ ማሕበር ሓድነት ዝተቐበልካዮ ክርስቶስ ፍቕሩ ባእኻ ክግለጽ ኣለዎ ድሕሪኡ ሓውኻ ክትጎድእ ዓቕሚ ክስእን ኢኻ ንሓውኻ ምድፋእ ዓቕሚ ክስእን ኢኻ ምክንያቱ ኣባኻ መን ተጋሂድ ክርስቶስ ተጋሂድ ንምንታይ ዲኻ ሰብ ትደፍእ ዓቕሚ ለካ ክደፍእ ክርስቶስ ኣባኻ ምስ ተገለጸ ግን ሰብ ክትደፍእ ኣይትኽእልን ኢኻ ክፉእ ናይ ምግባር ዓቕምኻ ጠጠው ይዝብል ምክንያቱ ክርስቶስ ጀሚሩ ኣሎ ርእስኻ እንታይ ኮይናያ ብምልኣት ኣብ ክርስቶስ ተገዚአ ስለዚ ሕብረት ንሕበር ከይበልካ እንታይ ኮይኑ ኣሎ ሓደ ክርስቶስ የሽከርክር ኣሎ ተወዲዩ ሕብረት ካብ ሰማይ ብዝመጸ ምግላጽ ዳ እምበር ናይ ምድሪ ምግላጽ ሓንቲ ከምጾ ኣይክእልን ባይ ኔቸር ሕብረት ካበይ ዝመጽእ ሓድነት ካበይ ዝመጽእ ካብ እግዚአብሔር ሓደ መኒ እግዚአብሔር እዩ ስለዚህ ንሕና ኢና ዳ ናብ ኣምላኽ ክንኣቱ ዘለና እምበር ንሕና ሓቢርና ኣምላኽ ምጻና ክንብሎ ኣይከኣልን እዩ ኣመጽን ንሕና ኢና ኣምላኽ ኣባና ዘሎ እንታይ ክንገብሮ ዘለና ክንገልጾ ዘለና እግዚአብሔር ዳ እንታይ ክገብር ብወዲ እንድሕር ኣባኻ ተቐሚጡ ሲ ኣባኻ ዘሎ ጎይታ ኣባኻ ዘሎ ክርስቶስ ኣቐሚጥካ በቃ ሓደ ግበረና አንታ ስኻ እኮ ኢኻ ክርስቶስ ዘይውፅኻ እምበር ሓደ ምዃን ንሲ ናይ ማሕበር ሓድነት ነቲ ኣባኻ ዘሎ ክርስቶስ ኣብ ርእስኻ እንታይ ምግባር ምግላጽ እዩ ድሕሪኡ ማሕበር ኣብ ሓደ ክትሪያ ተዛሪብካ ዘይኮነስ ክብሪ እግዚአብሔር ታክገብሪ ክግለጽ ኢየሱስ ክርስቶስ ክብረይ ሂቤም ኣለኹ ኮይሉ እሲ ናበይ ዘምጻካ ናብ ሓደ ዘምጻካ ናብ ክብሪ ንኽትመጽእ ከንታ ክትገብር ኣለካ ብቅድስና ፍቕርን ክትመጽእ ኣለካ እዚ ኸኣ ኣብ ቃሉን ኣብቲ ቃሉ ጥራይ ብምግላጽን ብጥበብን ናይ ቃሉ ክትመልእ ኣለካ ማለት እዩ ኢየሱስ ጌታ ነው
سلازي ناي محبر حدنت ابن ناي حدار حدنت ابن ناي تكال حدنت بفلا امنت تخوين كازسي سب حدارون كاب غويتا تخوين كخلتيخا ناي حداركم حدنت مستر كريستوس مغلازي ابرس سبيت كريستوس ساخي تغلص كتنقا الله ابرس سباي اسو خي غلص كتنقا الله من كغلص الله كريستوس كغلص الله دحرو استحدار من يغلص لكم تحسوا حدا يكوننا زبحال زربها خايمص حدا يخمبرا اوخلا مغنيات من تغليص زلو كريستوس يتغليص اما حبرك اخوم ايو رؤسو تغليص تراي محبر تاي زخون زناوس سبات رؤسهم كغلصو تجميرهم زناوس كريستوس كغلص تتصبينا كله بانا انتي زخون كريستوس يزغلص بزل حفت خيده السماي صنيحس مس غويتا تزاراريبو انت ساخه مس ميكائيل ملأخ تزاراريبو ساخه بتي سمايات كمز خمز رئي سئل رئي خمتي يوحنس زراعي يغلصلكا انتي زنتلنا سماي ام مጨረሽቱ انتي كوينا الله مالتي ابتا محبر حد كوينا الله مالتي مناتو سماي ام مدري حد زخون بزينا املاح طبب دامبه بدليت كمص ايكال نزع عينت مجمرتا ساكريفايس مجمرتا مسوعت واغا اتي غويتا زهبك اب مقطام ناي بينخا حدا ناي مخان بوعات كمص كتغويلك ودو مزمر ودي اغلغلوت ودي تيولوجي ودي الكا حدا زي تخون تلخا something is wrong 10 ديجري حيس كان دحر حدا تكون زي تخيل كوين كان تاي مالتي كبيدي سلازي حدا كبر املاخي حدا زمزكا حدا ني املاخ فقري اباخ كلص كلي حدا كريستوس اباخ كلص كلي ابي ابرسخا غبر كريستوس اباخ مجمري كتغوانانص اي تخلني ها درو كريستوس نفسه كفتا غير ولا ناب حدا امصي ولا زابير يبارك سلازي نتاخم زلزخم بلوا ناي حدنت مستير بلوا كريستوس بعلو سلازخونه امنا يسب طبب ايتتو امنا يسب مستير ايتتو ناي سب طبب ايتتو بلوا ناي سغا طبب ايتتو امنا عالم طبب ايتتو او حلول طبب ناي سبات ايتتو كريستوس طراي غلص بلوا دحرو عالم ملو يس كريستوس كو بحنت طببينا عالمنا بحد زمصا زلو نتوم بدمكا تعديكا خزبلو نغستاتن كهناتن غيركانا املا اقريبكا يمخازبلو كو بحنت طببيا رؤسو ام نفسو كف بمغلاصيا بطبب سب ايكونن زمصو ام نفسو كف سب رؤسن تاي بمغواري بمغلاصي سلازي سب نعات سامع بجها قلق في سخ قلق في انا قلق قد في كان بحد يتمصونيها ابخار اسخا غلص انت خوينو رسخا تغليصكا او يخات نبر كريستوس ابخا تغليصو ግን ام نفس وكفسب رؤسو مستغلص كريستوس انت يمص بملئات منግስት አምላክ ጎይታ ሕዛ ጎይታኻ በመልአት እታ ሓደ ዝኾነት መንግስት ናበየቷ ናበቦ ይረክቦ ያ ትብል አብራ ዮሐንስ መጨረሽታ ሓድነት ንምምጻእ ይዝኽሉ ጉዕዞ 6000 ዓመት ማለት እዩ ሓደ ተጣቅሊሉ ምክንያቱ ኢየሱስ ክርስቶስ መጨረሽታ መንግስት ንመን ከረክባይ ነቦ ከረክባይ እንታይ ገይሩ ከረክባ ሓደ ገይሩ ከረክባ እንታይ በኸመይ ሓደ ክገብራ ኣብ ነፍስ ወከፍና ርእሱ ብምግላጽ ሓደ ክገብራ ኣብ ነፍስ ወከፍና ቁልዕ ተበልካ በዝስ ንሱ ቁልዕ ተበልካ በዝስ بدحرها زل سبت رأخيس قال إزربك علي وص قبر خريستوس وص فقر خريستوس وص زي ما يمتم كهناتن نجستاتن أملاخ مالتي قويتها يبارا سلزي كاب كال سعر زل واحد النت محساب زي أحسو سب رؤسه كريستوس سب رؤسه قلت تراي ليتن كترن زكاة تخوين كنب بالله كبت أحزن لو مجلس أتمرت اللي حكم مهر الله نكريستوس كحتت له كريستوس بعلو تاغبري رؤسه قلصلي زي رؤسه مستقلصت قليل كمل كسبت لمناشع كريستوس زلو بعلي زغوي بعلي زغلص بعلي فقر زغلص بعلي حيل زغلص بعلي برخت زغلص بعلي تفقري ام نفس وكفنا هال كبل بعلنا اينا مصونينا بروخات كفقره كايل كفصم ايتم مصونيخا انت معلت مصفعكا 1000 كيلومتر تهدم اي مصني زي سبات زفطر ويزي اي مصني ناي سب عقمي ودي بقى كصنقق بحدوان
ስለዚህ ተዘይትወዳእ ፍቕሪ ዘይውዳእ ሓድነት ዘለዓለማዊ ሓደ ምዃን ዝመጽእ በይኑ ክርስቶስ ጥራይ ዘምጽኦ ነዝን ግን ንሕና እንታንከውን ኣለና ክርስቶስ ኣባና ሰብኣይ ክኸውን ክርስቶስ ኣባና ምልኣት ክህልዎ ግን ናይ ክርስቶስ ምስታይ ክህልወናን ንክርስቶስ ንበልዖ ኣለና ክርስቶስ ዘይበልዕ ሓደ ክኸውን ኣይክልን እዩ ንዓይ ብልዑ ምስ በሎም እኳ እዩ ካብኡ እንታይ ኮይኖም መብዛሕቶም ደቀ መዝሙር ሃዲሞም ስጋይ ደመይ ስተዩ ስጋይ ብልዑ ምስ በሎም ንዓይ ብልዑኒ ዝበልዓኻ ክትመስል ኢኻ ንክርስቶስ ዝበልዕ ንመን ይመስል ንክርስቶስ ይመስል ስለዚ በዚ ንክርስቶስ ቃል ይህቡና ዘሎ ንክርስቶስ ከዓ ብቃሉ ብዝተኸፍተ ቃሉ ማለት እዩ በቲ መንፈስን ህይወትን ዝኾነ ቃሉ ኢና እንታይ ንገብር ንዑ እንተ በሊዕና ፊደል በሊዕኻ ፊደል ኢኻ ትነብር መንፈስን ህይወትን ኢሉ ኢየሱስ ክርስቶስ ዝበኩም ዘሎ ቃላታይ መንፈስን ህይወትን እዩ ንሱን ድሕር በሊዕኻ እንታይ ክትከውን ኢኻ ክርስቶስ ኣባኻ ብምልኣት ክግለጽ ድሕሩ ብዛዕባ ሓደ ምዝራብ ክትሓድጎ ኢኻ እንታይ ማለት እዩ ድሮ ሓደ ተፈጥሮ ክረአ ማለት እዩ ናይ ሓደ ተፈጥሮ ሲረአ ማለት እዩ ሰብ እኮ ናይ ሓደ ተፈጥሮ ከይተረኣየ እኮ ሓደ ውዒልና ብለ ዘይ ከለ ተፈጥሮ እኮ ይዛረብ ዘይትስ ኣብ ሓደ ማይ እንድሕር እቲኻያ ማይ ፀብለል እያ ትብል ስለዚ ናይ ሓድነት ምስጢር የብሎምን ብፍጽም ሓደ ክኾን የብሎም ስለዚ ሰብ ክሳብ ክርስቶስ ኣብ ርእሱ ዘይተገለጸ ብፍጽም ሓደ ክኸውን ኣይክልን ፀብለል ጥራይ ዝብል ሳርፈይስ ዝኸውን ከጣቕዕ ውዕል ከይዱ ከዓ ፋልሶ ስለዚ ምስጢር ናይ እንታይነት እዩ እንታይነት ማለት እቲ ሳብስታንስ እዩ ሓድነት ሳብስታንስ እዩ እቲ ሳብስታንስ ከይተገልጸ ኣባኻ ናይ ሓደ ምስጢር ክመጽእ ኣይክልን እዩ ናይ ዘይት ሳብስታንስ እጂ ኣብ ዝኾኑ ዓለም ዘለው ዘይት ኣኪብካዮም ዘይት እዮም ሓደ ድዮም ተይልካዮ ሓደ ሰው ሓደ ዓይነት ዘይት ዘሎ ኢኻ ትብል ይዛረብ እዩ በቃ ባዕሊ ይዛረብ ሓደ ንኹን ኣይኮንካን ትብሎ ሓደ ምስ ኮነስ ባዕሊ ይዛረብ ተሓደ ንዓባ በጃኹም ሓደ ንኹን ኢልካ ዝመጽእ የለን ኣይትሕሰብዎ ሕጂ ሰይጣን ዝጥቀመሉ ጥበብ ስለ ዘሎ እዚ እንታይ ጥራይ ግበሩ ክርስቶስ ኣባኹም ሓደ ኮይኑ ዶ ናትካ ስራሕ ከም በልዎ እስኻ ክርስቶስ ኣባኻ ክግለጽ ጥራይ ስራሕ በልዎ ድሕሩ ብዛዕባ ናይ ሕብረትና ሓድነት ዘረባ ይብሉን ብሓንቲ መዓልቲ ክትውዳእ ይብልዎ ዘረባ ይብሉን ሃገር ሙሉ ብሓንቲ መዓልቲ ሓብር ዓለም ሙሉ ብሓንቲ መዓልቲ ይሓብር ከቢድ ሓደ ሰብ ጥራይ ካልእ ኣይኮነ ሰብ ሓደ በይኑ ከቢድ ድሕሩ ንሱን ተተወዲ እንታይ ማለት እዩ ኤቭሪባዲ ናብ ሓደ ይመጽእ ማለት እዩ እግዚአብሔር ይባረክ ወይታ ሰናይ ስለዚ በዘለናዮ ናይ ሓደ ተሓሳስባና እንታይ ክኸውን ኣለዎ ክርስቶስ ናይ ሓደ ጎይታ ሓደ ዝገልጾ ከዓ መን ጥራይ ክርስቶስ እዩ እንታይነት ናይ ሓደ ከዓ ዝርከባበ ኣብ ክርስቶስ እዩ ስለዚ ኣብ ክርስቶስ ዘይተገለጸሉ ቦታ እንታይነት ሓደ ክትርኢ ብፍጽም ኣይትኽእልህ ናይ ሰባት ሓድነት ከዓ ተራእዩ ኣኼባ እዩ ዝኸውን ማለት እዩ ከም በልዎ እንታይነት ናይ ሓደ ክርስቶስ ስለ ዝኾነ በልዎ ኣብ ክርስቶስ ዘይተገለጸሉ ስፍራ ኣብ ክርስቶስ ዘይተገለጸሉ ሰብ ብዛዕባ ናይ ሓደ እንታይነት ክትዛረብ ብቑዕ ኣይኮነን በልዎ ጎይታ ይባረክ እስኪ ዕልልታን እግዚአብሔር ይኹን ሃሌሉያ ዕልልታን እግዚአብሔር ጎይታ ይባረክ ስለዚ እቲ ቴክኖሎጂ ናይ ኣምላኽ ናብ ሓደ ከምጻናይ ኣምላኽ ይኽእል እዩ ንመርዓቱ ብዘይ መንቅብ ከቕርባ ይኽእል እዩ ብዘይ ኣበር ከቐምጣ ይኽእል እዩ ንዓና ከዓ ብዘይ ዝኾነ ይኹን መንቅብ ናብ ሓደ ከምጻና እዩ ናብ ሓደ ከምጻና እዩ እስኪ ዝእምነት ተለዎ ንእግዚአብሔር ክብሪ ሃበ ሃሌሉያ ሪካላባሃቶ ሲካታላባንዳ ሪካላባንዳ ጎይታ ናብ ሓደ ከምጻና ይበልዎ እንታኹም ዘሎ ብሓይልኻ ይኮነ ብቕልጽምካ ይኮነ ንስኻ ዝተኣዘዝካዮ ጥራይ ግበር በልዎ ርእስኻ ጥራይ ኣብ ክርስቶስ ኣግዛእያ ንክርስቶስ ጥራይ ስማዕ በልዎ ፍቓዱ ኣብ ምግባር ጥራይ ተኣዘዝ በልዎ ሓደ ኮይንካ ክትረአያ ኢኻ በልዎ ካልእ ምስጢር የለን ንስኻ እንታይ ግበር ጥራይ ንክርስቶስ ተኣዘዝ ኣብ ሓደ መዓልቲ ክትጓዓዝ ደበ ክብል ክርስቶስ ወንታይ ደኣ ትከብር መጺኻ ክርስቶስ ሓደ ኮይና ፕሪንሲፕል ዝኽልክለካ ደሎ እምበር ክርስቶስ ኣይክልክለካን ክርስቶስ ምርካብ ዝኽልክለካ ዘሎ ባዕልኻ ኢኻ ርእስኻ ኣብ ካልእ ስለ ትኸይድ ስለዚ ኣብ ሓደ እዋን ትኸይድ ትእዘዝ ንቃሉ ትእዘዝ ቃሉ ኣባኻ ይፍጸም ቃሉ ኣባኻ ስብእና ይረክብ
እንዳተጓዓዝካ ግን ኢየሱስ ግልጽ ይብል ኢየሱስ አንታይ አነ አብ ተአምራት ኾነካ ምስጢር ሓድነት ምስጢር ቃሉ መብላዕ ምስጢር ቃሉ አባኻ ስልጡን ክኸውን ምእዛዝ አንጻር ኩሉ ዝሳቀየካ ነገራት ጥዑም ድዩ አይኮነን ክንደ ያለው ዝተተኽለ ቃላት ንሶም ከሕስሩኻ እዮም ግን አንጻር ኩሉ ተጻባ አንተ ትገብር ኣለካ ነቃሉ ጥራይ ሳሚት ክትገብር ነቃሉ ጥራይ ክትግዛእ ኮፍ ክትብል ኣለካ ዓለም በሙሉ ቃላት ስለ ዘቀመጠልና ሓፋ ቢልዮ ከውፃና ዝደሊ ኖ ክትብል ኣለካ ኖ ክትብል ኣለካ ዘይ ቃል አምላኻው ዝኾነ ኖ ክትብል ኣለካ ከልዕለካ ከሎ ኖ ናይ ክርስቶስ ቃል ጥራይ ዝእዘዝ جرو صراحة كاي كسلتنا كاي أسلتين مسودا حدا مسكون كا دبخ كبلي كمتسي كبها فتم كأسأله متسي عارف الليل يسوع جيتارو حدنتنا بزي زقلت سبك صرحه أكلني عم سبك كبا فتم أكل عينت كم هجي كي تدكمونا كي ندهاخم بينهم تراين تاجبرو قال بلو بالعونة قال أتركم ونسب قلي سب ورحملو قال كي يبلع ورحملو قن نفس سب كخير جزيت بالله جزا خير أخي بقى خير قل خير ورحملو كعابيل زقبه كسارة نيجاتيف يسوع جيتانو كم بلو أنت عمله كل اللي أخلك قابلو قال بلعبلو قال كان أبتي كاب سمايات أب سمايات أنا قال سلزخونه ناب زفانك وستك هاي بلو ناب قويتها وستك هاي بلو مسو أحد خجبرك هاي بلو يسوع جيتانو إزابير يباره نزل تردوت اللي يسكن إزابير كبري هاب هالليا إلتان إزابير هون إلتان إزابير هون أبز مودعتها زبن كتقدس لزلكم إزتراي قويتها أنا حدا مسحاك خون فأديك إله دليتك إله كريستوس كتقلص لكم ابرؤسكم بطعم طمي تزي صمي كاي مزني بطعمي حنقو بلو بطعم بزعبو حسابو زي سلاسل كاي خمصا يكلني وشتخا زي هاب كايو رئسخا زي هاب كايو انتي مسيلي املاح كخبري نحد سب تزي حسيب كاي خما انت مزي قيز مصقا تخبر مزي خاي خاتبلو سب زاكل زابير زاكل كنتاي غداي كان داغبركا خمصقا قالوا بلا سمع نتقالوا دما ازيخا كفقر صمايو كفقري لبخا حبو وشتخا بملؤنا باملاح يئتو املاح كاغلص اتم زخبرو يخبرو اتم زدليو يركبلهم زي هجي تزدل زلو زما وداتا زبن مخنياتو كل عينه صلمات يغلص سلازلو نحنا خنغلص قلنا كرن كنكونينا علم بملؤات صبينا يازلا مدحن نفسات بقى زي كمزي وصي هاغل يكونن بعلو خمصي برهان مستتكوسه ابزنا እግዚአብሔር ክብር مستهونه سب كل سيستم ناي صلمات يغهر سلازلو غارو تفتحنا بانا خمصي تزاريبنا يزي يكونس لمينو خمصي بعلو ابيلو املاح كبلي ابيلو مصحف قدس كبلي تلمينو هندي عمتا زابي حزبي كمصيشو كمت نحنا انا ابي زنبرنا سلازم ما حبرو بزي اطراي تغلص بخاله كل እግዚአብሔር كسرحي እግዚአብሔር ይባረክ የማና አይልኩም حفابلو نفسي يبلو نخريستوس ጥራይ سمعي اب ክርስቶስ ተገዚ بقالو ተመርሒ ابتنس ዝበለኪ ተግባራዊት ኩኒ ተዛራቢ ዘይኮንኪ ተግባራዊት ኩኒ ተአዘዝ በለዋ ካብዚ ጀሚሩ ድማ ህይወተይ በመልአት ክርስቶስ ክግለጽ ይበለዋ ክርስቶስ ክግለጽ በይኑ ክርስቶስ ክግለጽ ይበለዋ እስከ ዕልታን እግዚአብሔር ሆነ ሃሌሉያ ኢየሱስ ጌታ ነው ካብዘለና ይሐፍክ ንብሊና ሃሌሉያ ራካታ ዚና ማሃታ ሎሚነጣኹም ዘሎ ሕዛብ ብለዋ ሃሌሉያ ክርስቶስ ዝግለጾ ህዝቢ ኻንስኻ በለዋ ክርስቶስ በይነ ዝግለጾ ህዝቢ ይኻበለዋ ሪካላባአታ ሳካታላባአቶ ጂዳ ባንዳ ሪካታ ሳካታላባአቶ ጂዳ ማንዳ ሪፓካታ ሳካታላባንዳ ነጣኹም ዘሎ ሕዛብ ብለዋ ነጣኹም ዘሎ ሕቑፋ ብለዋ ተላማመደስኩኹም ሕቑፋ ብለዋ
ክርስቶስ ዘለዎ ሰብ ጥዑም ይበልዎ ስጋኻ ዝሓቆፍ ዘለዎ ይመስለካ ብሎ ነታ ኣባኻ ዘሎ ክርስቶስ ንዑ ዝሓቅፎ ዘለዎ ነታ ውሽጥኻ ዘሎ ጸጋ ነቲ ክርስቶስ ዘኽበሮ ንዓኻ በልዎ ውልድ ኣምላኽ ብምዃንካ ሕቑፈ ብለካ ኣለኹ ክርስቶስ ተገለጾ ሰብ ካብኡ ዝጠዕም ሰብ የለን ምስኡ ካብ ምንባር ዝዓቢ የለን በልዎ ኣዝየ ብጎይታ የፍቅረካ የበልዎ ንሕና በልዎ ክርስቶስ ተገለጸልና ህዝቢና ድሕሪ ሕጂ በልዎ ርእስና ይኮንና ንገለጽ ክርስቶስ ዝግለጽ በኣና ሓድነትና በልዎ ክርስቶስ በኣና ክዛረብ ባዕልና ይኮንና ሓደ ንብል ክርስቶስ ባዕሉ ክዛረብ ክርስቶስ ባዕሉ ክገብር ክርስቶስ ባዕሉ ክሰርሕ ሓድነትና ይዛረብ በልዎ ዕልልታን እግዚአብሔር ይሁን ሃሌሉያ ራካቶ ዚና ማሃታ ዚና ባንዳ ቃል አምላክ እንታይ ይብል ደቀ መዛሙርተይ ምዃንኩም በፍቅር እንታይ ገብርኹም ከለለይኹም ይብሎ ስለዚህ ካሊ ዘለለይካ ባዕለኻ ይኮንካ ትዛረብ መለለይ ለካ ሓደ ፍቅር አምላክ ሃሌሉያ ሎሚ ክርስቶስ አባሃ ግለጽ ፍቅር አምላክ አባሃ ፈሰስ ኃይለ አምላክ ባሃ ግለጽ ሓድነት ክርስቶስ አመንጎና ክግለጽ ሃሌሉያ ሪካታ ሰይካታ ላባንዳ ሎሚ ኃይለ አምላክ አመንጎና ዝግለጽ ካብ ሓድነት ዝተበገሰ ካብ ፍቅር ዝተበገሰ ካብ ክብረ አምላክ ተበገሰ እስኪ ተረዳተልኝ እግዚአብሔር ክብር ይሃብ ሃሌሉያ ሪማ ሃንዳ ሲካላባንዳ ኢየሱስ ጌታ ነው አዘየ ዘኽብረካ ብሎ እንጣሁም ዘሎ አዘየ ዘኽብረካ ብሎ ካብ ፍቅር ዝበገስ አኽብሮት የዘኽብረካ ሰብ ዝበሃል ከይትንዕቁ ሰብ በቲ ክርስቶስ ዝተገለጸ ሰብ ንስዩ አርአያ አምላክ ማለት ስለዚህ ከተኽብሩ ወለኩም ማለት ኢየሱስ ጌታ ነው ነጣኹም ዘሎ በክርስቶስ ይኽብረካ ይብሎ በክርስቶስ ይቕበለካ እስኻ ወልደ አምላክ ኢኻ በክርስቶስ ሓወይ ኢኻ ካብዚ ሰዓት ጀሚረ ብሎ አዝየ ዘፍቅረካ ብሎ ኢየሱስ ጌታ ነው ዕልልታን እግዚአብሔር ይሁን ሃሌሉያ ጎይታ ይባረክ ምክንያቱ ኣብ ናይ ደቂ ኣንስትዮ ኮንፈረንስ ከምኡ ኣብ ልበይ ሓዲሩ ዝወርሒ እዚ ኣይዶኖ ሰሙን ክተሰሙ ትማሊ ዝሓለፈ ጾም ጸሎትን ከምኡ ብሎም ነይረ እጣኻ ዘሎ ሰብ ከይኽበርካ ኣምላኽ ክግለጸልካ ምሕሳብ ዕሽነት እዩ ኣኽብሮ ማለት ኣምልኮ ማለት ኣይኮነን ብደም ኢየሱስ ተዓደገ ሰብ ይምሰኻ ዘለ ኣምላኽ ዘኽብሮ ስለምንታይ ሰኻ ትሕስሮ ስለዚህ በሁሉ በምክንያት ክንመጽእ ንኽና በምክንያት ማዓይተ ይኾኑ በምክንያት ሕጂ ጎይታ ኣብ ማእኸልና ስለዘሎ ተኣኪብና ኣለና እምበር ስለንፋለጥ ኣይኮንናን ብስጋ ታይዳ ጎይታ ሓደ ስለ ዝገበረና ነጠቓና ዘሎ ሰብ ሕጂ ብክርስቶስ ኣኽቢርና ክርዮ ኣለና ማለት እዩ ህያብ ኣምላኽ ምዃኑ ክንሓስብ ኣለና ክቡር ምዃኑ ኣብ ኣምላኽ ክንሓስብ ኣለና እግዚአብሔር ድማ ኣብ መንጎና ዘሎ ናይ ፍቕሪ ኣኽብሮት እንታይ ገብሮ እዩ ይሕጎሰሉ እዩ ምክንያቱ ህያብ አምላኽኻ ተኸብር ዘለኻ ርእስኻ ይኮንካን ተኸብር ዘለኻ ነቲ ሰብ ይኮንካን ትሰግድ ዘለኻ እግዚአብሔር ዝሃበካ ህያብ ኢኻ እንታይ ትገብር ዘለኻ ተኽብሮ ዘለኻ ማለት እዩ ብኡ ድማ እግዚአብሔር ይሕጎስ ንመሕራሕትኹም ኣኽብሩ ይበል ንወለድኹም ካ እንታይ ግበሩ ኣኽብሩ ዕድመኹም ካ እንታይ ክኸውን ክነውሕ እዩ ንመራሕትኹም ኣኽብሩ ስለኹም ንዝጽልዩ ይኽብሩ ንዝምህርኹም ኣኽብሩ ክብል ከሎ እግዚአብሔር ኣነ ዝህበኩም ዘለኹ ኣብ መንጎኹም ብፍቕሪ እንታይ ክኸውን ኣለዎ ናይ ክብሪ ኣገልግሎት ክልእኩም ኣለዎ የፍቅረካ ማለት ናይ ክብሪ ኣገልግሎት እዩ ኣብ ነንሕድካ ዘለ ሓድነት ዝገልጽ እዩ ካብ ስምዒት ዘይኮነ ካብ ምርዳእ ዝኾነ ኣሰራርሓ ኣምላኽ ዝተረድኦ ማለት እዩ ነቲ ሰብ ሕማቕ ኣሎ ብዘየገድስ ኣብ ድኻም ኣሎ ብዘየገድስ ኣብ ውርደት ኣሎ ብዘየገድስ ኣብ ሓጢኣት ኣሎ ብዘየገድስ ካብ ፍቕሪ ምግላጽ ግን ክትቋረጽ ይብልካ ዓለም ደርቢያቶ ቤት ኣምላኽ ክድርብዮ መን ዳኣ ክክቦ ዝወደቐ ሰብስ መን ይኽክቦ ዓለም ክስሕቐሉ ክትንዕቆ ክትባሳጮ ስቑልና ክርኢ ጌጋ ደኻም ክርአ ከሎ እግዚአብሔር ከተንሳእካ እዩ እግዚአብሔር ከልዕለካ እዩ ማንኛው ዓብ ጌጋ ዝገበረ እግዚአብሔር ከልዕለካ እዩ ግን ዝተገብረ ጌጋ እዩ ክትመሃር ኢኻ ክትዓቢ ኢኻ ክትድኢብ ኢኻ ንብዙሓት መድሓኒ ክትከውን ኢኻ እዚ እቲ ናይ ኣምላኽ ሓድነት
يس كريستوس زمصون نام مدري نزودقه متنساي مت نحمومات يمت نطعيات يمت ስለዚህ አብድኻማ አይነተኩር አመልዓል ከነተኩር አለና ጌጋ ዝገበረ ብዙ حساب አለ ሁላህና አማ አخلናውን አመንት መስኮንና ዘለ ጌጋ ተተራዩ በኸመይ ሓፋቢልና ንጽግኖ ጥራይት ፍቅሪ ለሰይጣን አፍደገ ክንከፍት ይብልና ኢየሱስ ጌታ ነው ናይ ሓድነትና ምስጢር ክርስቶስ ጥራዩ ናይ ሓድነትና ምስጢር ክርስቶስ ጥራዩ ናይ ፍቅርና ምስጢር ክርስቶስ ጥራዩ زلعل كريستوس هالليا زحبحب كريستوس زقاسي كريستوس نسو أملاخنا يو نسو يسوسنا يو اسكعلت هاني إغزابير هابو هالليا نتاهم زلو قولي حبلوه هالليا سلطون كتكون نايبلوه زخونا السقا ديو حساب ديو وديت ديو برتعيكا بمودع كاغن ويدما سبات بزراعة يمكن كتحزن يبلكان بلو أملاك العلي بلو أملاك سرحي بلو نسخة ختصل تراي زلكا كدنجز تراي زلكا كسمع تراي زلكا كتجاجي يبلكان كدهلو يبلكان كتطفو يبلكان كتحقفو يزلكا بلو كتحقفو يزلكا كتصقنا يزلكا نعويلكا واقع تكفل يزلكا كتسلطنا يزلكا كتبرتع يزلكا بلوه اسكع لتشان اغزابير هون هاللويا